እግዚአብሔር ይባረክ አሜን ተመሳኻደሎ እስኻ ቅዱስ ኢኻስ ክርስቶስ ዝተቀደስካ ኢኻ እቲ ጸንሐ ካብ ኣኽቢር ሓፍትና ጸሎት ሒዛ ብድሕሪኡ መዘምራን ብድሕሪኡ እንዳበለኸ ኸይድ ጸንሐ ኩሉ ትንቢት እዩ ነይሩ አሜን ኣነ መቸም ኩሉ ግዜ ብዚ መድረኽ ዝኽወጽእ ከለኹ ትንቢት እዩ አሜን ኣቀዲሙ ነቲ ድሰብኮስ ኣቀዲሙስ ዝኾነ ነገር ክስታይ ይኸውን ስም እግዚአብሔር ይባረክ እንኳዕ ብሰላም ናብ ቤት እግዚአብሔር መጻኹም ስለዚ ሎም መዓልቲ እንካፈሎ ቃል እምበር ብዛዕባ ሓደ ጻድቕ እዩ አሜን ነዚ ንስኻ ጻድቕ ኢኻ በሎ ነቲ ጎድንኻ አሜን ንስኻ ጻድቕ ብክርስቶስ ጻድቕካ አሜን ስም እግዚአብሔር ይባረክ ምክንያቱ ዳዊት ክዛረብ ከሎስ ከምዚ ኢሉ ተዛሪቡ ጻድቕ ከም ስየ ይልምልም ኢሉ አሜን ከም ስየ ይልምልም ከም ስየ ይጥጥዕ ከናጻጽሮ ከሎ ኣብ ቁጥሪ 7 ክዛረብ ከሎ ጻድቕ እንታይ ከም ስየ ክብሎ ከሎ ኣብቲ ሓደ ግን ኣብ ቁጥሪ 7 ግን እንታይ ኢልዎ ረሲኣን ከም ሳዕሪ እንተ ለምለሙ ኩሎም ገበርቲ እከይ እንተ ዓንበቡ ንሓዋሩ ምእንቲ ክጠፉ እዩ ኢሉ ሕጂ ኣብዚ ዘናጻጽሮ ደሎ እንታይ እዩ ብዛዕባ ጻድቕን ብዛዕባ ሓጥቕን እዩ ሎም መዓልቲ ግን ኣነ ክዛረቦ ደልየ ደለኹ ብዛዕባ ሓደ ጻድቕ እዩ አሜን ስለዚ ስኻትኩም ጻድቃናት ስለ ዝኾንኩም ብዛዕባ ጻድቃን ወይ ከዓ ጻድቕ ኢና ክንዘራረብ ሎም መዓልቲ ስለዚ ንጸሊ አሜን እግዚአብሔር አምላኽና ነመስግነካ ኣለና ንስኻ ዘመናትን ዓመታትን ሰዓታትን ጊዜን ዝሕዘካ ኣብ ኩሉ ስፍራ እትርከብ ጎይታ ንባርኸካ ኣለና ሎም መዓልቲ ውን ከም ቃልካ ኣቦ ምሳኻ ክንጣበቕ ምስቲ ሱር ኣምላኬ ምስቲ ምንጭ ዝኾነ ክንላገብ ክትረዳእና ንጸልይ ኣለና ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ ኣቦ ሓጎስና ፍጹም ክኸውን ሎም መዓልቲ ኣቦ እቲ ንዓኻ ዘይኽብር ዝጠብቀና ኩሉ ድማ ክእለ ብጎይታ ብሽም ኢየሱስ ክርስቶስ ስም ጸልይ ኣለኹ በዚ ሰዓት እዚ ዝቃል እዚ ከይፈሪ ኣብ ህይወትና ዝጋዳደር ዘበለ ማንኛውም ሓይል ጸላኢ ብጎይታ ብሽም ኢየሱስ ክርስቶስ ተወቃ ይኹን በኢየሱስ ክርስቶስ ስም ዝተወቃ ይኹን ብምድንዛዝ ይኹን ብምብዕዛዝ ይኹን ሓሳባት ዝሰርቕ ብጎይታ ብሽም ኢየሱስ ክርስቶስ ስም ይሰበር ጎይታ ስለ ኩሉ ነገር ነመስግነካ ኣለና መንፈስ ቅዱስ ንዓኻ ረኪብናካ ኣለና ስም እግዚአብሔር ይባረክ እምበር መዝሙር 92 ፍቅዲ 12 ክነንብብ ኢና ብሓንሳብ መዝሙር 92 ፍቅዲ 12 ጻድቕ ከም ስየ ይልምልም ከም ጽሕዲ ሊባኖስ ይዓቢ እቶም ኣብ ቤት እግዚአብሔር እተተኽሉ ኣብ ኣጻድ ኣምላኽ ይለምዑ እግዚአብሔር ጻድቕ ምዃኑ ምእንቲ ኸውርዩ ብእርግንኦም ድማ ይፈርዩ የውርዩን ይለምዑን እግዚአብሔር ከውሐዩ ኣብኡ ዓመፃ የልቦ አሜን ፓስተር ኣቀዲሙ እንታይ ክብለና ጸኒሑ ዛርበና ጸኒሑ ዋላ እንተ ኣረካስ ክትልምልም ኢኻ አሜን ክትጥጥዕ ኢኻ አሜን ስም እግዚአብሔር ይባረክ ምክንያቱ ሎም መዓልቲ ኣብ ቅድሚ እግዚአብሔር ክንመላለስ ወይ ከዓ ምስቲ ምንጭ ክንተሓሓዝ ኮለና ኢና እንታይ ንኸውን ንዕንብብን አሜን ንልምልምን ስለዚ ዳዊት ክዛረብ ከሎ ብጣዕሚ እንታይ ናይ ዳዊት ዝገረመኒ እዚኣ ከጽናዓ ከለኹ ክሳዕ ክንደዩ ግዜ ሂቡ ክሳዕ ክንደዩ ናይ እግዚአብሔር ነገር ተረዲእዎስ ጻድቕን ስየንስ እንታይ ገይሩ ከማሳሰሎም ጀሚሩ ምስየ ጻድቕሲ ንስየ እዩ ዝመስል ወይ ድማ እቲ ስየ ንጻድቕ እዩ ዝመስል ከምዚ እዩ ዝመስል ኢሉ ክዘራረብ ከሎስ ክሳዕ ክንደዩ ምስትውዓል ሂብዎ ግዜ ክንድምንታይ ግዜ ወሲዱ ጻድቕን ስየን ከማሳሰሎም ደልዩ ምክንያቱ ስየ ልክዕ ነዊሕ ግዜ ይጸንሕ ኣብ ኖርማል ቦታ ይኮነን ዝበቁል ኣብ ዘይከኣል ነገር እዩ ዝበቁል ነዚዩ ድማ ስየን ጻድቕን ሓደ ዓይነት ምስልን ሓደ ዓይነት ሓይልን ሓደ ዓይነት ምዕባይ ይኹን ምንዋሕ ምስፋሕ ይኹን ሓደ ምዃኑ ዝገልጽ ማለት እዩ እግዚአብሔር ይባረክ ምክንያቱ ግዜኻ እንደላ ተጠቂምካሉ ከም ዳዊት ብዙሕ ነገር ኢኻ ትገብር ምሽ ግዜ ዓዲኩም
ተማሂርና دحلفه جزء عديكم جزء عدي كان تدعى مسقال እግዚአብሔር ትውዕል ምስ እግዚአብሔር ተሐድር እንተዳ ኾንካ ጊዜኻ ትጥቀመሉ ኢኻ ዳዊት ነዚ ይመስል ጊዜ ዝተጠቀመሉ ይመስል ምክንያቱ ጊዜ ዓዲጉ ብዛዕባ ስየ ከመይ ገይሩ ወይ ካብ ዛዕባ ጽሕዲ ሊባኖስ ከመይ ገይሩ የማሳስሎ ምስ ጻድቕ ስም እግዚአብሔር ይባረክ ስለዚህ ለማዓልቲ ንሪኦ ምዕራፍ ቁጥር 1 ስየ ብዙሕ ጊዜ ኣብ ምድረ በዳ ይዝበቁል ኣብ ካልእ ቦታ ክበቁል ኣይክእልኒ ቁጥር 1 ስየ ኣብ ካልእ ቦታ ክበቁል ኣይክእልኒ ኩሉ ጊዜ ኣብ ምንታይ ይዝበቁል ኣብ ሙቆት ማንም ሰብ ክበቁሎ ዘይክእል ማንም ሰብ በቃ ኣብኡ ክኸውን ኣብ ዘይክእል ይስየ ዝበቁል ማለት ካልእ ኣታኽልቲ ካልእ ኩሉ ነገር ኣብ በረኻ ኣብ ምድረ በዳ ደው ኣይብልኒ ምክንያቱ እቲ ካልእ ፍሩታታት ይኹን እቲ ካልእ ኣግራብ ይኹን እንታይ ዝገብር ካፍቲ ዝመጾ ካብ ሰማይ እተን ዝቕበለን ማይ ብኣተን ጥራሕ ይጸንሕ ስየ ግን ከምኡ ኣይኮነን ስየ ኣብ ምድረ በዳ ዝበቕለሉ ምክንያት ሓደ እንታይ እንተዳ ኢልካ ነቲ ረስን ኣብኡ ደሎ ነቲ ኣብኡ ደሎ ዋዒ ነቲ ኣብኡ ደሎ ንፋስ ነቲ ኣብኡ ደሎ ህበቡላን ነቲ ካምሲንን ተጻዊሩ እዩ ደው ድብል ኣሜን ንኹሉ ነገር ተጻዊሩ እዩ ደው ዝብል ነዚ ድማ ጻድቕ ኣብ ምድረ በዳ እዩ ዝነብር ምክንያቱ እዚ ምድሪ እዚ እንነብረላ ዘለና እዛ ምድሪ እዚ ትረኣየኩም ደላ ንዓና ምድረ በዳ ብምድረ በዳ ኢኻ ትሓልፍ ደላ ግን ጻድቕ ስለ ዝኾንካ ታኾንካ ኣለኻ ደው ኢልካ መኪትካ ትኸይድ ኣለኻ ደው ኢልካ ትነብር ኣለኻ ኣብ ክንበሮ ዘይከኣል ነገር ምናልባት እኮ ብዙሕ ጊዜ ኣፍሪቃ ጥራሕና ንሕና እንታይ ንገብሮ በቃ ሕማቕ ከምዚ ዋላ ካናዳዊን እኮ ምቹ ኣይኮነን ምድረ በዳ እዩ እኮ ክንደይ ሰዓት ኣዲኻ ሰሪሕኻ ትመጽእ ሰሪሕኻ እንታይ ዲኻ መጽሓፍ ቅዱስ እኳ ክትንብብ ኣይትኽእል ክትጽሊ እኳ ኣይትኽእልኒ ኢኻ ንዓኻ ምድረ በዳ እዩ ግን እግዚአብሔር ስለ ዝረዳእካ ደው ኢልካ ትኸይድ ኣለኻ ኣሜን ጻድቕ ኣብ ምድረ በዳ እዩ ዝስስን ካልኦት እንዳሞቱ ከለዉ እሱ ግን እንታይ ይኸውን ደው ይብል ካልኦት ዘይክእልዎ ካልኦት ምጽዋር ሲኢኖሞ ደው ክብሉ ኣብ ዘይከኣልሉ ስየ ግን ኣብ ምድረ በዳ እንታይ ይኸውን እሰፍሕ ኣብ ምድረ በዳ ይኸውን ከመይ እዩ እንድሕር ኢልካ እሱ ኣብ ምድረ በዳ ክነብር ኣብ ምድረ በዳ ክሰፍሕ እንታይ ስለ ዝኾነ ሓይሊ ስለ ዘለዎ ነዚ ድማ ጻድቕ በቲ ኩሉ ዝኽእል ብክርስቶስ ሓይሊ ስለ ዝረክብ እንታይ ይኸውን ኣብቲ ዘይከኣል ክነብር ይኽእል ኣብቲ ዘይከኣል ነገር ኣብቲ ከቢድ ነገር ኣብቲ ንዓኻ ዝጨንቀካ ነገር ፍጹም ኣይከኣልኒ ዝበልዎ ዝማርሩሉ እስኻ ግን ተመስገን እግዚአብሔር ይባረኽ እንዳበልካ ትኸይድ ኣሜን ካበይ ይተልካኒ ካፍቲ ምንጪ ካፍቲ ሰማይን ምድርን ዝፈጠረ ካፍቲ ንስኻ ተምልኾ ካፍቲ ንስኻ ትስዕቦ ካፍቲ ንስኻ ደሊኻዮ ትመጽእ እንታይ ካብኡ ዝተለዓለ ንስኻ እንታይ ትኸውን ትዕንብብ ትልምልም ደቂ እስራኤል ክሓልፉ ከለዉ ብምድረ በዳ እዮም ሓሊፎም ምድረ በዳ እዩ እኮ ብምድረ በዳ እንዳኸዱ ከለዉ ግን እዚ ኩሉ መከራ እንዳሃለወ ንፋስ ኣሎ ካምሲን ኣሎ ብዙሕ ነገር እንዳሃለወ ማና በልዑ ነይሮም ምድረ በዳ እንዲዳ ኣብ ምድረ በዳ ዝምግብ ኣምላኽ ኣሜን እቲ ንስኻ ተምልኾ ኣምላኽ ኣብ ምድረ በዳ ዝምግብ ኣምላኽ ኣሜን ኣብ ምድረ በዳ ዝምግብ ኣምላኽ ኣይዓረቁን ፈጺሞም ኣይዓረቁን ጫምኦም እንዳነውሐ እግርኻስ እንዳዓበኻ ምስ ትኸዶስ እንዳነውሐ ጫምኦም ልክዕ ብኡ ኸውን ናይ እግዚኣብሔር ሓይሊ ናይ እግዚኣብሔር ጸጋ ክሳዕ ክንደይ እዩ ንዓኻ ደው ዘብለካ ክከኣል ዘይከኣል ሮማይ ዝበልካሉ ንዓኻ ግን እግዚኣብሔር ከም ዝስገር ገይሩ የሰጋግረካ ሮማይ እንዳተባሃለ ሮማይ ክጠፍእ እዩ እንዳተባሃለ ኣብ ምድረ በዳ ከመይ ገይሩ እዩ እዚ ስየ ደው ክብል እንዳበልካ ከለኻ እሱ ግን ለምሊሙ ትሪኦ ጻድቕ ድማ ልክዕኹም እዩ ንስኻትኩም ከምኡ ኢኹም ኣሜን ንስኻትኩም ከምኡ ኢኹም ምክንያቱ ካፍቲ ምንጭ ዝተለዓለ ደው ኢልካ ምድረ በዳ ትኸይድ ኣለኻ ካናዳ ኣሎ ይኹም ትበሃል ከለኻ እኮ ቀሊል ነገር ኣይኮነን እስኻ ትሓልፎ ግን ስኻ ኢኻ ትፈልጣ እዚ ኩሉ እቲ ረድኤት እግዚኣብሔር ምሳኻ ስለ ዝኾነ በር ብትሓልፎ ነገር ዳ ከቢድ ኮን ምናሓልፎ ነገር እኮ ከቢድ እዩ ክንደይ ሰዓታት ኢኻ ትሰርሕ ክንደይ ነገር እዩ ደሎ ብፍላይ ሕጂ ዝኸውን ደሎ ከቢድ እዩ ግን ጻድቕ ዋላ መከራ ብዙሕ መከራ እንተሃለዎ ዋላ ብዙሕ ነገር ሽግር እንዳሃለዎ ሽግሩ እግዚአብሔር አሜን እግዚአብሔር
ወስዶ የልዑል ሽግርን መከራን እንተዳሎ ሙዓልቲ ዝኾነ ነገር ዝኸብደካ ኣሎ እዛ ቃል እዚኣ ተጠቀመላ ሽግርካን መከራኻን እንመርከብ ተኾነ ክርስቶስ ግን ውቅያኖስ እዩ አሜን ውቅያኖስ ይሱ ውቅያኖስ ምርአዮ ሪኢኻ ኮይ ትውድኦን ኢኻ አሜን ተመርከብካ ብርሑቕ እንድሕር ሪኢኻ ንእሽተያ አሜን ግን እግዚአብሔር አለ አሜን ነቲ ነገር ዝውሕጦ ነቲ ዝኸበደካ ዝውሕጦ ነቲ ኣይከኣልኒ ትብሎ ውቅያኖስ እዩ አሜን እግዚአብሔር ውቅያኖስ እዩ ስም እግዚአብሔር ይባረኽ ስለዚ ድማ ደቂ እስራኤል ምስ ወፁ ኩላቶም ምስ ወፁ ካሌብ ኢያሱን ኩላቶም ምስ ተካፋፈሎም ኩሉ ነገር ምስ ሃቦም ካሌብ ግን ሱቕ ኢሉ ጸኒሑ ካሌብ ኮርስቱ ክወሃቦ እዩ ዝግብኦ ቀዳማይ ክመርፅ እዩ ዝግብኦ ካሌብ ግን እንታይ ኢሉ ንኩሎም ሃቦም ኢሉ ኩላቶም ክቃዳዶሙ ከለዉ ካሌብ ግን እንታይ ኢሉ ንዓይሲ እቲ ዘይከኣል ነገር እቲ ከቢድ ነገር እሱ ሃበኒ እሞ ባዕለይ ኣልምዐ ወዲ 80 ዓመት ባዕለይ ኣልምዐ እንታይ ክገብሮ ኢሉ ኬብሮን ክገብሮ ኢሉ ኬብሮን ማለት እንታይ ማለት ዝበለፀ ከተማ ዝበለፀ ቦታ ማለት አሜን ዳዊት አው ኦርዲኔሽን ተገይሩ ናይ ቅብዓት ቦታ አሜን እስኻ ትነብረሉ እስኻ ዘለኻይ ቦታ እስኻ ኣፍታት ሰርሓላ እስኻ ቅብዓት ኢኻ ነትሰብ አሜን ንስኻ ኣፍታት እስኻ ደለኻላ ኩሉ ግዜ እንታይ ኣሎ ቅብዓት ኣሎ በረኸት ኣሎ ሓጎስ ኣሎ እዚ ድራኣይኩም ደሎ ሕጅራዩ ምሽ ክትሪኦ ከለኻ እንታይ ይድመስል በቃ ኣይከኣልኒኮ ክትሪኦ ከለኻ ብፍላይ ካብ ሱዳን ንካይሮ ክትሳገር ከለኻ ዘሎ ወላ ሓደ ሰዓር ስለ ደየለ ኣብ እንዳይን ክትሕተት ኣብ መንገድስ እንታይ ርኢኻ ቦታታት ኣሎ መንገድታት ኣሎ በየነይቲ መንገዲ ሓሊፍካ እንድሕሪልካ ኣብኡ ስየኻ ትረክብ ክንደይ ቁፅሪ ስየ ከም ደለው ይፈልጡ ኣበይ እኩባት ስየ ከም ደለው ኣትፈልጥ ምክንያቱ ኣጽኒዖም እዮም ኣው ቀላሚጦስ ተልካ ኣው ዝኩይኒ ወይ ፓፓዮ ተልካ ኣይተሓልፍን ኢኻ ምክንያቱ ነቲ ነገር ነዚ ተጻዊሮም ክሓልፍዎ ነዚ ተጻዊሮም ክነብሩ ይክእሉን እዮም ነዚ ድማ ስየ ከም ስየ ዝተመሰልካ አሜን ልምሉም ስለ ዝኾንካ ኣብ ከቢድ ነገር ኣብ ባቃ ኣይከኣልኒ ዝተባሃለ ንስኻ ልምሉም ኢኻ አሜን ንስኻ ልምሉም ባቃ ንስኻሲ በረኸት ኢኻ ብሓፂሩ ዝበለፀ በረኸት ናይ ምድረ በዳ በረኸት አሜን እስክነት ምሳኻ ደሎ እስኻ ናይ ምድረ በዳ በረኸት ኢኻ ብሉ አሜን ኣብ ምድረ በዳ ኾን ኣብ ምድረ በዳስ እስኻ ጻድቅ ኮንካስ እንታይ ትኸውን ነቶም ካል እንታይ ትኾኖም ተለምልሞ ቁጥሪ 2 ስየ ዕድሚኡ ንዓሰርተታት ዓመታት ዝጸንሕ ከም ዕንበባ መሮር ወይ ድማ ሳዕሪ ወይ ድማ ከም በዓል ሕምልቲ ቃንጥሻ ካልኦት ኣግራብ ኣይኮነን ቋሕሰም ብቋሕሰም ሽዑን በቁልሽ ሽዑን ድጠፋ ኣይኮነን እሱ ካፍቲ ዘይጠፍእ ተኽሊ እዩ አሜን ነቲ ምሳኻ ዘሎ እንታይ በሎ ንስኻ ካፍቲ ዘይትጠፍእ ዘርኢኻ በሎ አሜን ንነውሕ ዘመን ኳኒ በቃ ቃል ኣውፃሉ ነቲ ምሳኻ ዘሎ ስኻ ዘይትጠፍእ ዘርኢኻ ካልኦት ክጠፍኡ ስኻ ዘይትጠፍእ ኢኻ እኮ አሜን ፍጹም ኳኒ ኢኻ ክትጠፍእ ዘይትኽእል ስኻ ንምንታይ እንድሕሪልካኒ ግን ሓደ ነገር ኣሎ እሱ ስሩ ይሰድድ እሞ ኣብዚ ምድረ በዳ ኳዲ ኣብቲ ምድረ በዳ ኣብቲ ደይከኣልሲ እቲ ስሩ ይሰድድ ናይዚ ስሩ እዚ እንድሕር ሪኢኻ ያለኻ ከምቶም ካልእ ኣይኮነን ካልእ ኣብ ቀረባ ይስሮም ወላ ተኸዱ ሓይሊ ይብሎምን ክበፅሑ ወይ ክእሉን እዮም ስየ ግን ክሳብ ታሕቲ ክሳብ 50 ሜትሮ ንታሕቲ ይኸይድ ንስፍሓት ኣይሰፍ ናብ ሓደ ጥራሕ ኣይኮነን ዝኸይድ ናብ ኩሉ ናብዚ ይሰፍሕ ከይዱ ግን ክሳብታ ናይ ምንጪ እታ ማይ ክሳብ ዝረኽባ ግን ስኢሉ ዝነውሕ አሜን ልክዕ እቲ ምንጪ ምስ ረኸቦ ምስ ክርስቶስ ምስ ተራኸበ እንታይ ይኸውን ምስ ምንጪ ምስ ተራኸበ እንታይ ይኸውን ይስስን ይለምዕ ይጽብቕ አሜን ጻድቕ ልክዕ ምስ ክርስቶስ እንተደኣ ተተሓሒዝካ ምስ ምንጪ ዝኾነ እንተደኣ ሱርካ ሰዲድካ እንታይ ትኸውን ትልምልም አሜን ነዚኻ ጻድቕ ተባሂልካ አሜን እቲ ትሕዞ መን ምዃኑ ስለ ዝተፈለጠ ምስ መን ከም ትተሓዝ ስለ ዝተፈለጥካ ክሳዕ ክንድዚ እዩ እንድሕር ሪኢኹሞ ስሩ ክሳዕ ክንዲ ምንታይ ከይዱ ኣሎ ስፍሓቱ ክሳዕ ክንዲ ምንታይ ከይዱ ኣሎ
እግዚአብሔር እንድሕር ከስፋሓካ ደልዩ ኣብ ምድረ በዳ ይደለምልመካ ኣብ ምድረ በዳ ይድፍትነካ ኣሜን ኣብ ምድረ በዳ ይድፍትነካ ኣብ ምድረ በዳ ክትፍተን ከለኻ ንኹሉ ስዕርካ ከም ትወፅእ ኣሚን እዩ እግዚአብሔር ንዓኻ ናተይ ጽድቅ ንስኻ ኢኻ ዝበለካ ኣሜን በቃ ስኻ ጻድቕ ስለ ዝኾንካ እምበር ከም ጽድቅናስ እንታይ ኢልዎ ጽይቁ ጨርቂ ኢልዎ ወላ ሓንቲ የብልናን ግን ብኡ እንታይ ትኸውን ስኻ ጻድቕ ብኡ ትልምልም ብኡ ትዕንብብ ብኡ ትጽዋዕ ኣሜን መጸውዒኻ ኾን ጻድቕ እሱ ዝኸፈሎ ንሱ ዝገበሮ ንሱ ዝወድኦ ኩሉ ነገር እንታይ ገይሩ ኣረክብ ኣቢሉስ ጻድቕ እግዚአብሔር ይባረክ ጻድቕ መሰረቱ ዘይናቃንቕ ንምንታይ እንተዳልካኒ ኣዒንቲ ጻድቕ ከኣ ባህገን ናብቲ ኣብ ክርስቶስ ብምጽንናዕ ዝርከብ ዓስቢ ዝጥመታ ስለ ዝኾነ ኣሜን እቲ ጥሙቶ ነገር ካልእ ነገር ኣይርኢን እዩ ናበይ ደኣ ናብቲ ዓስቢ ዓወት ዝኾነ ናብቲ ክርስቶስ ዝኾነ ናብኡ ስለ ዝጥምታ ኩሉ ግዜ እንታይ ይኸውን ለምሊሙ ይነብር ካልእ ዘለምልም ነገር የብልናን ካልእ ንምክሓል የብልናን እቲ ኣልፋን ኦሜጋን ዝኾነ እቲ ዘይቅየር ዘይልወጥ እቲ ትማሉን ሎምን ንዘለዓለም ዝነብር ኣምላኽ እሱ ስለ ዝጽጋዕ እሱ ስለ ዝኾነ ናትካ መጸጊዕኻን ሓይልኻን እሱ ስለ ዝኾነ ትውክልትኻ ናብኡ ስለ ትጥምት እንታይ ትኸውን ንስኻ ጻድቕ ተባሂልካ ትጽዋዕ ሰብ ብኽእለቱ ብሓይሉ ወላሓንቲ ክገብር ኣይክእልን ኣብቲ ምንጭ እንተደኣ ተራኺብካ ምስቲ ምንጭ እንድሕር ተተሓሒዝካ ግን ንስኻ ኩሉ ግዜ እንዳሰሰንካ ኢኻ ትኸይድ ሓንቲ መዓልቲ ገጽካ ጸምልዩ ኣይረኣይን ኩሉ ግዜ ገጽካ ምስ በርሐ ኩሉ ግዜ ገጽካ ምስ ለምለመ ምስ ጠጣዕ እዩ ኣሜን በቃ ንስኻ ክትረአ ከለኻ ኩሉ ግዜ በቲ ክርስቶስ ስለ ትረአ ደለኻ ኣብ ቅድሚ ሰባት ክትረአ ከለኻ ንስኻ ምሩፅ ኢኻ ኣሜን ንስኻ ጽቡቕ ኢኻ ንስኻ ብኩሉ ነገር ተጠማት ኢኻ ነዚ ድማ ስየ ክረአ ከሎ ካብ ኩሎም ኣግራብ እቲ ዝበለፀ እንታይ ዝኾነ ኣጸቢቑ ዝረአ ኣብ ኩሉ ቦታ ዝርከብ ኣብ ኩሉ ቦታ ይዝርከብ ተደልዩ ኣብ ከተማ ይበቁል ተደልዩ ኣብ ምድረ በዳ ይበቁል እቲ ምንታይ እንተዳልካ ግን ካፍቲ ምንጪ ቁጥር 3 ስየ ክበቁል ከሎ ከም ካልኦት ኣቁጽልቲ ቀልጢፉ ጎርፋዕፋዕ ዘይብል ብህድኣት ዘገም እንዳበለ ይዛዓቢ ዘገም እንዳበለ ቀሲሉ ከምዚ ረአዩን ኢሉ ቀልጢፉ ዕንበባ አውጽዩ ቀልጢፉ ፍዮርታት አውጽዩ ባዕባዕባዕ ኢሉ ቀልጢፉ ስለ ዘይጠፍእ ቀሲሉ ይዝኸይ ረጊኡ ይዝኸይ ቀሲሉ ጻድቕ ድማ ኸም እዩ ጻድቕ ድማ ቀሲሉ ይዛዓቢ ኢሉ ኣብ መድረክ ወጻእ ኣይክእልን ሃይዳ ቀሲሉ ይዓቢ ናይ ድሕነት ይመሃል ደቂ መዛሙርቲ ይመሃል ገለ ይመሃል ገለ ዳሕራይ ተገሊጹ ግን ብሓይሊ ይወጽእ ልክዕ ጻድቕ ድማ ከም ስየ ዝበሎ ነዚ ምክንያቱ እንተዳሪኹሞ تعبيلي تخليها انت داريهم 4 عامت ويك دما 5 عامت انت دا خوينسي او 4 وي 5 عامت تخوينو اب 10 متر رايا اب 10 كندزيا 4 5 عامت كندي كوميدر بلع خلها كندي زكين بلع كندي غلملتات كندي نجر بلع خلها ግን እዚ ክሳዕ ዝበቆል እንታይ እዩ رايو اب 100 عامت እንታይ ይኸውናሉ ማለት እዩ እዚያ በጽሕሎ ማለት ናይ መጨረሻ በጽሕሎ ምክንያቱ ነውሕ ግዜ ይዝወስድ እዚ ሁሉ እንዳኾነ ግን ኩሉ ግዜ እንታይ እዩ ልምሉም እዩ ሓጋ ይኹን ክረምቲ ይኹን ዝውርጪ ይኹን ዋላ ስነውሃሉ ዋላ ገል ኩሉ ግዜ እንታይ ይሱ ኩሉ ግዜ ልምሉም እዩ ካብ ካል ኣይኮነን ዝቕበል ካብቲ ምንጭ ስለ ዝቕበል አሜን ካብቲ ምንጭ ስለ ዝቕበል ምስቲ ምንጭ እንተዳ ተታሒስካ ካብቲ ምንጭ ተዳ ትወስድ ኮንካ ኩሉ ግዜ ሙሱ እንተዳ ትውዕል ኮንካ ኣብ ቃል ኣምላኽ እንተዳ ትውዕል ኮንካ ኩሉ ግዜ እንታይ ትኸውን نقول سئلك فيسبوك ندحر تروحون كخا كم بعد كأنتشا شعون ترى إخا خات تفهم مالتي غنياتو عيتو علني خد الله يوزو حسب زشفننا يعني ناس زشفننا نمن تايدو تسيخا كو خالي خاطري تسيخا كو موسوكو كونيكتي تقبرني خا مستمنش كوي تراخمني خا مسكال منش تاتراخب مو تسحتو نت منش مو شعون تاي تخون ولا حنت كيف رخا كيف رخا تنبر مالتي انت دا امست منጭ تراخب كون كاغين كل غزي توعلو معالت خمان سناي معالتي توعلو معالت خمانسي انتايو زتبارخ معالتي نعند السالسل كاي خاتنب توعل نزيد ما صادق كل غزي
ከምዚ ትሪእዎ ደለኹም ክዓቢ ከሎ ብዘገምታ ደዓቢ ብዘገምታ ይደዓቢ ኣብ ሰሙን ኣብ ወርሒ ኣብ ገለ እንዳብለ ከምኡ ንጻድቕ ድማ እዚ ኸ ኣበይ ከይበፅሕ እንዳበልዎ እንታይ ይኸውን ብውሽጢ እንታይ ይኸውን እንዳዓበየ እንዳተገልጸ ሽዑ ኣብ ቤተ ክርስቲያን መጺኡ ኣፉ ክኸፍት ከሎ ኣብ መድረኽ ደው ክብል ከሎ ግን እቲ ክእክቦ ዝጸንሐ ዓመታት ዝኣከቦ ካብቲ ምንጪ ሒዝዎ ዝጸንሐ እንታይ ይገብሮ ደው ኢሉ ክዛረብ ከሎ እንታይ ይኸውን ብዙሕ ነገር ይኸውን ስለ ዘዋህለለ እንድሕር ዘይዋህለልካ እንድሕር ዘይብልካ ግን ዋላ ንሰብ ከማንሲ ክትዕግብ ንርእስኻ ዲ ዓገብካ ንሰብ ከማን ክትዕግብ ኣይትኽእልኒ ቃል ሃበና እንድሕር ኢሎም ካስከላ ዝለለኒ ትብሎ ሽዑ ኣካፍለና እስከለ ማዓልቲ ቃል በጃኻ ሓሚመ እንደደለኹ በጃኻ ባ ከምዚኣ ኮይነ ደ ምክንያቱ የብልካን ምንጭኻ ምስ ፌስቡክ ናይ ፌስቡክ ኣምፅተልካ ግን ዜና ግን መዓት ከተምፃለይ ትኽእል ኢኻ ሽኮር ክንዲ ዝበፂሓላ ኣሜሪካ ኣብሎ ክትብል ትኽእል ኢኻ ከልኪልዋ ኣሎ ክትብል ትኽእል ኢኻ ብዙሕ ነገር ከተምፅእ ኢኻ ቃል ኣምላኽ ሃበኒ ኢልካ ግን ክትህቦ ይትኽእልኒ ኢኻ ምክንያቱ ምስቲ ምንጭ የለኻን እቲ ምስቲ ምንጭ ዘሎ ሰብ ግን እንታይ ይድኸውን ቃል ተረረረር ክሳኻ ከይተዛርብካዮ ኣብ ልብኻ ዘሎ ኣብ ርእስኻ ዘሎ ኣብ ህይወትካ ዘሎ ነገራትካ ህይወትካ መዓልትታትካ ኩሉ እንታይ ይገብር ይነግረካ ትብል ሽዑ ውዕለና ዶ ይቀየር ኣሜን እንተለካ ይሰብ ዝመጻካ ድብላዕ ነገር እንድሕር ኣለካ ይሰብ ድመጻካ ንእማን እቲ ንጉስ እኮ ምስ ሓመመ ናበይ መጺኡ ናብቲ ናይ ኣምላኽ ሰብ ይመጺኡ ምክንያቱ እቲ ናይ ኣምላኽ ሰብ እንታይ ኣለዎ ፍረ ኣለዎ ኣሜን ናበይ ከም ዝኸይድ ፈልጥ ታሰበይቲ ታ ገረድ ምስ ነገረቶ ናው መጺኡ ክህበካ ከሎ ከዓ ከምዚ ስኡል ይኮነ እንድህበካ ኖርማል ሙሉእ ስለ ዝኾነ ስለ ዝተኣማመን ኪድ ምልቅ ኢልካ ወፃእ ብሎ ኪድ ኖርማል ኪድ ከምዚ ጌርካ ከምዚ ግበር ኣይሓተካኒ ክንዲ ዝኽፈል ኣይብለካኒ ኣሜን ከም ገሓዚ ክንዲ ዝኽፈል ሃበል ክንዲ ኣይብለካኒ ጻድቕ እንታይ ትገብር እቲ ደለዎ እሱ ይዝህበካ ኣሜን እቲ ደለዎ እሱ ይህበካ ተደይብልካ ክትህብ ኣይትኽእልኒ ኢኻ እንድሕር ኣለካ ጥራሕ ኢኻ ተካፍል ተደይብልካ ግን ኩሉ ግዜ እንታይ ኢኻ ትኸውን ተቐባሊ ኢኻ ትኸውን ከም በዓል ዳንኤል ትኸውን ኣብ ዝተሸገረ ናይ ነገስታት እንታይ ትኸውን መፍትሒ ሽግር ትኸውን ስለ ዘለካ ንሳቶም ዝፀበቦም ንሳቶም መፍታሕ ዝኣበዮም ንስኻ ተፀዊዕኻ ብኽብሪ ስኻ ትፈትሕ እንታይ ስለ ዝኾንካ ምስቲ ምንጪ ስለ ዘለካ ምስቲ ምንጪ ስለ ትራኸብ ዋናት ምንጪ ከም ዮሴፍ ንሓንቲ ሃገር ንጉስ ይኹን ምልእቲ ሃገር ካይሮ እንተ ትርእይዋ ነርኩም እኮ 1,000 ኪሎ ሜትር ከተማ ጥራሕ 1,000 ኪሎ ሜትር ንኽልቲኡ ናብዚ 1,000 ናብዚ 1,000 ካብ ኣስመራ ንሳዋ ማለት እዩ ምስ ፍሑክ ነዊሕ ብጣዕሚ ሰፊሕ ካይሮ ነዚ ኩሉ ግን ዮሴፍ እንታይ ገይሩ ከም መሓድር ተፀውዕ ደቂ ዓዱ ከለዉ ነዚ ኢኻ ተፀዊዕ ኢኻ ደለኻ ኣብ ካናዳ መፂኻ ከተመሓደር ኢኻ ተፀዊዕ ኢኻ ኣሜን ነዚ ኩሉ ዘይከኣል ነገር ክኽእል ዝኽእል መን እዩ እንተዳ ኢልካኒ ኢየሱስ እቲ ንስኻ ተፀጊዕኻዮን ተላጊብካዮን ደለኻ ኣይክእልኒ ኣይትበል ኣሜን ኣይፈልጥኒ ኣይትበል ተዋሂብካ ኣሎ ንስኻ ጻድቕ ኢኻ ተፀዊዕኻ ኣለኻ ብጻድቕ ተፈሊጥካ ብጻድቕ ተፀዊዕ ኢኻ እንድሕር ዘይትጥቀመሉ ኮንካ ኣይክእልኒ ኣይፈልጥኒ እንተዳ ኢልካ ደኣ እሞ እንታይ እዩ ስለዚ ነቲ ምሳኻ ደሎ ስኻ ተደላይ ኢኻ ብሎ ተደላይ ኢኻ ቁፅር 4 ስየ ከም ኩሉ ኣግራብ ብዘብህግ ትርኢቱ ብፍረን ብዕንበባን ኣይኮነን ዝጅምር ክጅመር ከሎ ብፍረን ብዕንበባን ኣይኮነን ዝጅምር ልክዕ ጻድቕ ከዓ ከምኡ እዩ ጻድቕ ክጅምር ከሎ ከዓ በቃ ብዙሕ ግዜ ከምዚ ተፈቲንኩም ዶ ክርስቲያን ምስ ኮንኩም ዋይ ለሚሱ እንድዩ ኣብ ገለ እንድዮ ምእትዮም ሞ ዋይ ለሚሱ እንድዩ
رأيه عنده انتايو قربب بل انتايو دا خوينو واي كم زي تباهلكم علىكم بچم من البات توم حجين احنا قويتات تقبلنا بزح حصر ابز مسمص انا سلا زخونه وتم ابس مراجين ندحر حدا كريستيان اتا قربب بيلو رأيه عنده تاكايدو اندي يقيروا دولي خاتبال مخنياتو واي ولا سلامكم الكل تحتي له سلام سلازبله انتايو دخو واي رأيه عنده واي أكيد أخواني ولا كل نجاراته تلويتو مسكين يقاد جين السنتايو ها صادقي آمين صادق كرأه خلو إذا أبي كي بس عند تبهالي جين لك كم زتري دلها عند تبهالي قصر ربعتها تكل حوي أبي كي بس عند تبهالي قصر ربعتك بره اللي تكله حجي أبي كي بتصح عند تبهالجين أنت هيدخون سماي تكاسيز بتصح سماي تكاسيد بتصح مغنياتو كرأه خلو ولا حنت تغستا يمثلني كرأه خلص ولا حنت نجار يمثلني أبز الله حنت جربسي ولا حنت تعبي زي السياق تكون ديا زي الصباح نقول عباي كتكون ديا الكاسي كتبتصح يتغلنا فتصم جين كترأي خلاجين عند عري خاسي زي رأيامو زي سماي تكاس كتبتصح تغليها تبلا لك صادق أخومي كرأ خلو أبي كي بتصح لا أورماي زد عندها تبهال كي خات عبي زد أورماي فتسيم ولا حنت خجبراي كأني جن نايت صادق مجمرتو جن نتن صباح نجوه زخون وتسيتي آمين صادق دم مجمرت خدمت كله إتان السوز خدلا مجدي واقع سلا تخفل نخعبي كفري بمومات سلا زجمر نزري أو زبهك أيقونن مخنياتو صادق كل جزيك كموت اللو آمين تزي ما يتحن تسرنا أنت تبقول هاي تخلنا سلازم صادق أنت يكون اللو كل جزيك كموت كخيل اللو تزي ما يتو ولا يوم تقولي أم دبلوه ويتا مستقبلوا مش ويتا تقبلهم سي أكندنا يقويتا سرح دسرحس بخلتو ينقر قلقل بخلتها نقر قلقل ويتا تقبلوا خنسو بزغاي كتهرارم تريو بزغا خال اسرح خسرح تريو بزغا عمص كغبره تريو صادق جين كل غيزه انتايو يموت امو مسموته جين انتاي حيز وص فريز وص امين مشمشو ايترفنيو امين مشمشو ايترفنيو نمنتاي داي مشمش مخنياتو بمومات سلازي جمر دلو واغا بمخفات سلازي جمر دلو انتاي خون كفرخلو انتاي خون بزحات نجر حيز يمص انت دا ابكال نجر دوعل انت دا زباس كوينو جين كل غيزه حنسا مش مشاكل تسايكلني نزيو يموت امو بزح نجر حيزي تس كرو خلو زي كم زخ جبري ايبال كم زخ خونيو كم زخ سرحلكا تنعقي داويت ابو اكيد ريخا يمصا مسبلو يحواتو تقدادي ممتا يميلمو انت خدجبر مصيخه انت خدجبر مصيخه لبخان فولطينا وا لبو دامو دمسكرو لخرستوس علون انت خم لبي كويلو يحواتو جين انت يلمو انت خدجبر مصيخه انت خدجبر تخلصخه مخنياتو خرأ خلو اب قدميهم ولا حنت خجبر زي كيل يزمسل جين انت يجرو نتا عد بملئت نص اوصيوا نحواتو نص اوصيوا ابو روما يدولم ولود اسو جين نص اوصيو ناوبوهم زملسو غيرو صادق كمزي امين صادق كل غيزه انتاي كمزي امين تايخون لبزحات سبات نمفراين كاب شجر الموصان كاب حاتيات الموصان يخاسخا صادق تباهلك دلخ امين ماردوكاي كرأ خلو ماردوكاي بزح ነገር ይተገ በልክ ሮማይ እንዳተባሃለ አኺሉ ወይ እንዳተባሃለ خلو ماردوكاي ግን እንታይ ይገሩ ምስቲ ምንጭ ስለስተራኸበ ምስቲ ትክክል ስለስተራኸበ እንታይ ኮይኑ ስዒሩ ወፂ ሃማ ኮዳልልዩ ኣብዚ ገረብቶ ተተኺሉ ኩቁረጽን ክስመርን ኮ ሪእሎ ከላ ሮማይ ዝወላ ሓንቲ ክገብር ስለዘይክእል ተባሂሉ ኩሉ ነገር ተገይሩ ግን እንታይ ኮይኑ ውዕሎቱ ምስመን ነይሩ ኣብ ጾምን ኣብ ጸሎት ኪዱ ጸልዩ ኪዱ ከም ዝግበሩ ዋና ኣስቴር ክዛረባ ከሎ ስኽተ ደይ ገበርኪ ምድሓን ካብ ካልእ ክመጽዩ ከም ዝግበ እንታይ ይድገብር ኣብ ካልእ ኣይውዕልኒ ኣሜን ጻድቕ ኣብ ካልእ ኣይውዕልኒ ጻድቕ ኣበይ ይውዕል ኣብ ጸሎት ይውዕል ኣሜን ኣበይ ይውዕል ምስ እግዚአብሔር ይውዕል ቁጥር 5 ስየ ከም ኩሉ ኣግራብ ኣይዳቀልኒ እቲ ዝገርመኩም ስየ ምስ ካልእ ኣግራባት ኣይዳቀልኒ
ካልእ ኩሉ ክዳቀል ይኽእል እዩ ራእያ እዚኣ ካልእ ክዳቀል ይኽእል እዩ ስየ ግን ኣይዳቀልን እዩ እንተ ደኣ ስየ ተዳቂሉ ወይ እሱ ይመውት ወይ ተሓደ መውት ክልቲኦም ተተሓሒዞም እዮም ድሞቱ ኣማን ምዘ ኣማን ክትሓባበር ከሎ እንታይ ይድገብር ሓኒቆ ይድቀትሎ ኣሜን ስለዚ እንተ ደኣ ሪኢኹም ማዝያ ስየ ፈፂማ ተኻልኣይ ትግበረለይ ፈፂማ እንታያ ምስ ካልእ እንተ ደኣ ዳቂልካያ እንተ ደኣ ተዳቂላ ሽዑን እያ ትመውት ስየ ክትዳቀል ኣይክእልን እዚ ገረብዝ እንተ ደኣ ሪኢኹም ሕጂ እዚ ፊክ ዲንዳ ድበሃል እዩ በዓል እዚ ምስ ካልእ ተዳቂሉ ናይ ምግጃፍን ናይቲ ዓቐኑን ናይ ሽኮር ምዃኑን ምድቓል ይኽእል እዩ ስየ ግን ምስ ካልእ ተዳቂላ ዋላ ሓንቲ ክትከውን ኣይትኽእልን እያ ከም በዓል ኣራንሽ ይኮነን ኣራንሽን ለሚንን እንተ ደኣ ኣዳቂልካዮም እንታይ ይህቡኻ ናርጌ ይህቡኻ ናርጌ ትፈልጥዎ ኢኹምሽ ናርጌ እንታይ ይግበር ዋላ ሓንቲ ክኸውን ኣይክእልኒ ዋላ ንክትበልዖም መፂፂ ዋላ ሓንቲ ክኸውን ኣይክእልኒ እዚኦም ክልቲኦም ግን ተዳቂሎም እንታይ ይኾኑ ናይ ናርጌ ውፅኢት ኣለዎም ስየ ግን ምስ ካልእ እንተ ደኣ ተዳቂሉ ክበቁል ኣይክእልኒ ሽዑን እዩ ድመውት ኣማን ድማ ምዘ ኣማን እንታይ ኣለዎ ሕብረት ይብሉን ኣሜን ምስ ካልእ ክትዳቀል ኣይትኽእልኒ ኢኻ ጻድቕ ምስ ካልእ ክትዳቀል ኣይክእልን እዩ ምስ ካልእ ተሓዋዊሱ ክነብር ኣይክእልን እዩ ምክንያቱ ክነብረሉ ዝኽእል በይኑ ብፅድቂ ተፈልዩ ክነብር ጥራሕ እዩ ዝኽእል ኣሜን እስከ ብፅድቂ ተፈልየ ክነብር ይበል ምክንያቱ ብፅድቂ ተፈልኻ ክትነብር ኢኻ ተፀዊዕኻ ምክንያቱ ንስኻ ካብቲ ዘይጠፍእ ዘርኢ ስለ ዝኾንካ ኣሜን ምስ ካልእ ተዳቂልካ ኣይትጠፍእን ኢኻ ምስ ካልእ ተዳቂልካ ክትጠፍእ ኣይትኽእልን ኢኻ ክመውድ ዝደለየ ጥራሕ ምስ ካልእ ዝዳቀል ጻድቕን ስየን ክልቲኦም እዚኦም ምስ ካልእ እንተ ደኣ ተዳቂሎም ክልቲኦም ዕጮኦም እንታይ ተይልካኒ ሞት ካልእ ኣማራፂ የለን ነዚ እዩ ንስኻ ጻድቕ ተባሂልካ ኣሜን መዝሙር 145:7 ከምዚ ይብል ጽድቂ ይፈቱ ረሲእነት ጸልእ ስለዚ እግዚአብሔር ኣምላኽ ሓለፋ ብጾተይ ብዘይቲ ቀብዓኒ ኣሜን ዝተቀብዓኻ ኢኻ ኣሜን ብዘይቲ ስለ ዝተቀብዓኻ ቅቡእ ስለ ዝኾንካ ኢኻ ጻድቕ ተባሂልካ ደለኻ ስለዚ ረኣይዎ ፍጹም ከምዚ ኢሉ እንታይ ክኸውን ኣይክእልን እዩ ክዳቀል ኣይክእልን እዩ ቁፅሪ 6 ስየ ዘሪእኻ ሽዑ ንሽዑ ፍረ ክትረኽበሉ ኣይትኽእልን ኢኻ ተስፋ ኢኻ ትቆርፅ ከምቲ ካልኦት ኣግራብ እትፅበዮ ኣይኮነን ብዙሕ ዋጋ እዩ ዘኽፍለካ ምክንያቱ ሓደ ስየ እንተ ደኣ ተኺልካዮ ከምዚ ድረኣናዮ ካብ 30 ክሳብ 50 ዓመት እዩ ዝወስድ ፍረ ንክህበካ ገሊኡ ነናይ በብዓዱ እንዲ ዘሎ ናይ በዓል ዓረብ እንድሕር ኮይኑ ቀልጢፉ ናይ ምብቋል ክእለት ኣለዎ ናይ እዚኦም ኤሽያ ተኮይኑ ናይ በዓል ኣሜሪካ ናይ በዓል ካሊፎርኒያ እንድሕር ኮይኑ ከዓ ነዊሕ ግዜ እዩ ዝወስድ ሕጂ እቲ ፍረ ዝህበካ ቀልጢፉ ኣይሂበካን እዩ ትፍረ ቀልጢፉ ፍረ ኣይሂበካን እዩ ብዙሕ ዋጋ ይደኽፍለካ ንኽበስል ጥራሕ ሓንቲ ተምሪ ንኽትበስል ካብ 5 ክሳብ 6 ወርሒ ይወስደላ ሓደ ጻድቕ ድማ ዝበሰለ ክኸውን እዩ ዘለዎ ኣሜን እስከ ዝበሰለ ጻድቕ ክትሪኦ ከለኻ ዝበሰለ ቅልል ዝበለ ዝፈኾሰ ደይኮነስ እንታይ ክኸውን ኣለዎ ምሽ ገለገለ ሰባት ምሽ ራእይኹም ኣታ ክንደይ ክልፍልፍ እዩ ምሽ ትብሉ ወይ ይቐለኩም ምሽ እቲ ሰብ ክትሪእዎ ከለኹም ገሊኡ ከዓ ይረዝነኩም ረዚን እዩ ትብል ምሽ ክረዝን እዚ ሰብ እዚ ክትረዝን እዛ ሰብ እዚኣ ትበሃል ምክንያቱ ርዝነት ኣለዎ ጻድቕ ርዝነት ኣለዎ ንጻድቕ ኣበይ ከይበፅሕ እንዳበልዮም ኩሉ ግዜ ዝንዕቕዎ ከምቲ ዓንቶ ወይ ዝበልኩኹም ኣብ ኢሳያስ ትንቢት ኢሳያስ ምዕራፍ 60 ቁፅሪ 22 ዝብሎ እቲ ጻድቕ መጀመርቱ እኳ ንእሽቶ እንተመሰለ ሽሕ ኣዝዩ ውሑድ እንተመሰለ ብዙሕ ብርቱዕ ዕቤቱ ዘይቋርፅ ህዝቢ ክኸውን እዩ ኣሜን ናይ ስየ እምበኣር ሕጂ እንተ ደኣ ሪኢኹሞ እቲ ሓደ ነገሩ እንታይ እዩ መጀመርታ ስትሮንግ እዩ እንድሕር ሪኢኹሞ ወላ ሓንቲ ኣብቲ ስፍሓቱ ዲ ኣብቲ ናቱ እቲ ጉንዱ እንድሕር ሪኢኹሞ ፍጹም ክስበር ዘይከኣል ብጣዕሚ ድልድል ንውሓቱ ከዓ ክሳብቲ ናይ መጨረሻ ዝበፅሕ
ኣያቋርጽኒ እንዳወሰኸ ስኢሉ እዩ ዝውስኽ ደው ኣይብልኒ ብጣዕሚ ከዓ ብዙሕ እዩ ዝኸውን ይፈሪ ከዓ ክፈሪ ከሎ ከዓ ሓንቲ ፍርሒ ሒዙ ይኮነን ዝመጽእ ወይ ከም ናይ ስርናይ ኣይኮነን ወይ ከም ናይ በዓል ስገም ኣይኮነን ወይ ከም ናይ ማንጎ ኣራንሺ ሓንቲ ነገር ጥራሕ ኣይኮነን ብብዙሕ እዩ ዝፈሪ ፍሪኡ እንድሕር ሪኢኹሞ ብዙሕ እዩ ጻድቕ ድማ ከምኡ እዩ ጻድቕ ድማ ቁመንኡ ጽቡቕ ቁመና ክበሃል ከሎ እቲ ሒዝዎ ዘሎ ቁመንኡ ዝበለጸ እቲ ስትራክቸር ኣይኮንኩን ዝብል ዘለኹ ዋላ ስትራክቸሩ ስፖርት ዋላ ክሰርሕ ኣለዎ እኮ ምሽ ስፖርት ክሰርሕ ኣለካ እኮ በልዕኻ እንድሕር ክስታይ ኮንካ ከምዚኣኻ ክትብል ማለት እዩ ኩሉ ነገራትካ እንታይ ዝኾነ ቁመንኡ ዝሓለወ ካልኣይ ነገር ስፍሓቱ ዋላ ርግዱ ኩሉ ነገር ዝተመልመለ እዩ ቁመቱ ክውስኽ ከሎ ከዓ ንላዕልኻ ቀጻሊ እዩ ዝውስኽ ጻድቅ ከዓ ልኩዕ ካብ መዓልቲ ንመዓልቲ ምስቲ ምንጪ ምስ እግዚኣብሔር ምስቲ ቃል ስለ ዝራኸብ ኩሉ ግዜ እንዳወሰኸ እዩ ዝኸይድ መብዛሕትኡ ሰብ ከይዱ ትብሎ እሞ ሽዑ ናብ ገለ ሽፍቲ ምስ ገበረ ኣብኣ ከሎ ይጠፍእ ጻድቕ ኣይጠፍእን እዩ ኣሜን ጻድቕ ኣይጠፍእን እዩ ጻድቕ ኩሉ ግዜ እንዳወሰኸ ቁመንኡ ሓልዩ እቲ ልምላሜኡ ሒዙ እንታይ ዝኸውን ኩሉ ግዜ እንዳወሰኸ እንዳዓበየ እዩ ዝኸይድ እንተ ደኣ ንስኻ ናብ ገለ ሽፍቲ ጌርካ ግን እንታይ ትኸውን ማለት እዩ ሮማይ ካፍቲ ቁመናኻ ድዩ ካፍቲ ኩሉ ነገራትካ ትወርድ ማለት እዩ ድንገት ክብሩ ኣይምንጠልን ጻድቕ ድንገት ክብሩ ኣይምንጠልን ምክንያቱ እቲ ሒዝዎ ዘሎ መን ክርስቶስ ስለ ዝኾነ ዝምንጠሎ ነገር የለን ፍጹም ዝምንጠሎ ነገር የለን ኩሉ ግዜ እንታይ እዩ ምስቲ ምንጭ ስለ ዝተተሓዘ ሓይሉን ብርታዓውን ኩሉ ግዜ እንዳወሰኸ እዩ ዝኸይድ ልክዕ ጻድቕ ኣይወድቕን እዩ ክብሩ ድማ ኣይምንጠልን እዩ ኣሜን ክብርኻ ባዕልኻ ሕሊፍካ ተደሂብካ ክብርኻ ባዕልኻ ሕሊፍካ ተደሂብካ ኣይትምንጠልን ኢኻ ብዙሕ ኸ ኢልዎ ብዙሕ ምብዛሕ ከዓ ኣብ 2030 እቲ ዝበዝሐ ማጆሪቲ ማለት እዩ በቲ ዝካየድ ዘሎ 75% ክኸውን ይበሃል ኣማን ጥራሕ ኣማንሲ 75 ምክንያቱ ነዚ እቲ ቃሉ ስለ ዘይልወጥ እቲ ኣብ ኢሳይያስ 6:22 ዝበለና ከደግማየ ጻድቕ እቲ ጻድቕ መጀመርቱ እኳ ንእሽቶ እንተመሰለ ሽሕ ክኸውን ኢሉ ኣዝዩ ውሑድ እንተመሰለ ብዙሕ ክኸውን እዩ እዚ ሕጂ ዝረኣየኩም ብቁፅሪ ውሑድ በዓል ናይ ሙስሊም እንድሕር እሞም እቶም ዝበዝሑ ሕጂ እሳቶም እዮም ደለዉ እቲ ዝወሓደ ዝረአ ናይ ፔንቴኮስታል እዩ ኣብ ዝመፅእ 2030 ግን ብብዙሕ ብዕፅፊ ወሲኹስ ኣብ 75 ክበፅሕ እዩ ምክንያቱ እንታይ ኢልካኒ ኩሉ ሰብ ምዝ ዝኾነ ዘሎ ናይ ዓለማት ሽግር ናበይ እንዳተፀጋዕ ክኸይድ እዩ ናብ ክርስቶስ እንዳመፅእ ክኸይድ እዩ ኣሜን ከምቲ ቃል ኣብ ኤፌሶን ዝብሎ ምዕራፍ 10 ኩሉ ብክርስቶስ ክጥቕለል እዩ ዝተባሃለ ኣብ መጨረሽታ ናይ ምጥቕላል ክኸውን እዩ ኣሜን ኣሜን በሉ ንስከ ምክንያቱ ነቶም ተስፋ ዝቆረፁ ንስኻትኩም እንታይ ኢኹም መርኣዮም ጻድቃን ስለ ዝኾንኩም ንዓኹም እንዳርኣዩ ብዙሓትኩም ወፅዮም ንዓኹም እንዳርኣዩ ዝጠፍኡ ኣይርከቡን እዮም ኣሜን ኣሜን ንዓይ እንዳርኣየ ዝጠፍእ ሰብ የለን በል ንስኻ መጥፊ ይኮንካን ንስኻ መልምዕ ኢኻ ኣሜን ንስኻ መልምዕ ኢኻ ገለገለ ስኻትኩም እንዲኹም ክርስቲያን ብሉና ንስኻትኩም እኳ እንዲኹም ክርስቲያን ፍቕሪ ስለ ዘይብልና ስኻ ንዓኹም ርኢና ክንመፅእ ኣብ ቤተ ክርስቲያን እንታይ ድዩ ዝስራሕ ደሎ ኣብዚ ቤተ ክርስቲያን እዚ ግን እንታይ እዩ ጽድቂ እዩ ደሎ ኣሜን ኣብ ቤተ ክርስቲያነይ ኣነ ብዘለኽዎ እንታይ በል ጽድቂ እዩ ዘሎ በል ኣሜን እስኻ ብዝሃለኻዮ ጽድቂ ይኸውሉ እስኻ ብዝሃለኻዮ መዘራረቢ ናይ ጽድቂ ዳ እምበር መዘራረቢ ናይ ቅጥፈት ኣይከውን ኣሜን ናይ ቅጥፈት ኣይከውን እስኻ ጻድቕ ኢኻ እስኻ ብዘለኻዮ ድማ ማንም ከሽከዓልል ኣይክእል ኣሜን ምክንያቱ ንስኻ ኣምባሳደር ተባሂልካ ዝተለኣካ ኢኻ ተለኣካ በዚ ሽፍቲ ትሰርሕ ዲኻ በዚ ዓመፅ ትሰርሕ ዲኻ ኣይትሰርሕን ኢኻ ምክንያቱ ንስኻ ጻድቕ ኢኻ ናይ ጽድቂ ነገር ኢኻ ከዓ ትገብር ኣሜን ኣነ ጻድቕ እየ እስክበላ በቃ እስኻ ጻድቕ ኢኻ እስኻ ብምህላውካ እኳ መቂራ ደላ ዝዓለም ምቁር ስለ ዝኾንካ እስኻ ስለ ዘለኻያ መቂራ ኣሜን የስ እስኻ ምቁር ኢኻ ነቲ ምሳኻ ደሎ ምቁር ኢኻ በልዎ
እንታይ ደኣ ነቶም ተስፋ ዝቆረጹ ንዝተሓለሉ ንምብርታዕ ንዝደኸሙ ድማ ኣጆኹም ንምባል ኢኻ ተጸውዕ ኢኻ ኣሜን ኣጆኹም ንምባል ኢኻ ተጸውዕ ኢኻ ድተሓለለ ድደኸመሎ ምሽ ኣጆኻ እስኻ ኣጆኻ ትብሎ እዛ ስእሊ እዚኣ እንድሕር ሪኢኹም ማሲ በቃ ወዲ እኮ ከምዚ ኢሉ እዩ ግን ቶም ክልተ መፅኦም እንታይ ኢሎሞ ኣጆኻ ንሓውኻ ኣጆኻ ኣሜን ንሓውኻ ኣጆኻ ኣሜን ንሓውኻ ኣጆኻ ኢኻ ትብሎ እስኻ ኣጆኻ ክትብል ኢኻ ትጸውዕ ኢኻ ተተሓሒዝካ ተለኻኺምካ ክትጠፍእ ኣይተጸዋዕኻን እንታይ ደኣ ኣጆኻ ክትብሎ ኣሜን ምናልባት ክትፃወራ ክፍትኒ ንብዓት ከይትስዕረኒ ሓንቲ ነገር ግን ክነገረኩም እየ ምክንያቱ ትፈልጥዋ ትኾን ኢኹም ኣብ ታይዋን ኣብ ውግእ ኣብ ዝነበረሉ ክልተ ቆልዑት ነይሮም ስድሮኦም መይቶም እዮም ሽዑ ግን ምህዳም ምስ ኮነ እቲ ቆልዓ ሓዉ መይትዎ ነቲ ሓዉ ሓዚልዎ ሕጂ ሓደ ወታደር ረኸቡሞ ይኸዱ ነይሮም እንዳኸዱ ከለዉ ግን እንታይ ኮይኑ ሓዚልዎ ይደሎ እቲ ሓዉ መይት እዩ እቲ ወታደር ስማዕ ኢልዎ ሽዑ ሓውኻ መይት እዩ ንቕበሮ እሞ ነዊሕ መንገዲ ስለ ዘለና ክንከይድ ኢና ኢልዎ እንታይ ኢልዎ እሱ ኸ ሓወይ ኣይከብደልን እዩ ኣሜን ሓውኻ ኣይከብደካን እዩ ድወደቓ ሓውኻ ንዝወደቓ ሓውኻ ተጉድኦ ዲኻ እስኻ ኣይተጉድኦን ኢኻ ሓውኻ ኣይከብደካን እዩ እስኪ ሓወይ ኣይከብደንን ይበሉ እስኻ ንዓይ ኣይትኸብደንን ኢኻ በሎ ነቲ ምሳኻ ደሎ ፕሊስ በጃኻ እስኻ ንዓይ ኣይትኸብደንን መስፍን ንዓይ ኣይከብደንን እዩ ኣሜን ናይ መስፍን ውድቀት ኣነ ኣይደሊነ ምሽ ኣብዚ ዘለናዮ ዘመን እኮ ውድቀት ናይ ኣሕዋቶም እንዳተመነዩ ዝኸዱ ኮይንና ዘለና ጻድቕ ክርስቲያን ተባሂሉስ ናይ ሓዊ ውድቀት ይደሊ ምስኡ ጽቡቕ ብድሕሪኡ ድማ ካራእ ትወሉ ምስኡ ክዛረብ ከሎ ካልእ ዝዛረብ ብድሕሪኡ ግን እንታይ ዝገብር በቃ ጥዊ ከይበልካ ከለኻ እኮ እዚ እኮ ከምዚ እዩ ጻድቕ ከምኡ ኣይብልኒ ኣሜን ንስኻትኩም ከምኡ ትብሉን ኢኹም ኣሜን ኣነ ጻድቕ ይበል ንስኻ ከምኡ ይኮንካን ጻድቕ እንታይ ዝገብር ብዛዕባ ሓዉ ይጸልይ ብዛዕባ ዝደኸመ ሓዉ እንታይ ይገብር በቃ ጽቡቕ ዝዛረብ ይጸልይ ሓዉ ንኽብርትዕኻ እንታይ ይገብር ብሓይሊ ይሰርሕ ነዚኦም ድማ በዓል ሁሩን ኣሮንን እንታይ ገይሮሞ በቃ ንሓዎም ምሽ በቃ ነቲ ህዝቦም ነቲ ጠፍእ ደሎ ኣክንዲ እቲ ህዝቢ ዝጠፍእ እንታይ ገይሮም ንሳቶም ፀሓይ ክሳዕ ትዓርብ ኣጆኻ ኢሎም ሓውኻ ይከብደካን እዩ ኣሜን ብዛዕባ ሓውኻ ድኾነ ሰብ ድሕሪ ሕጂ ክዛረበካ ተደልዩ ሓወይ ኣይከብደንን እዩ ብዛዕባ ሓወይ ኣይትዛረብ ኣሎ ምስኡ መሊሽካ ሓዊ ኣይተጓህር ምስ ሓውኻ እንዳተሓመየ ሓውኻ እንዳተመንጨተ ሓውኻ እንዳወደቐ ከሎ ኖ ኢየሱስ ክርስቶስ እኮ ትሪኦም ኣለኻ ምሽ ከምዚ ገይሮም እንዳወግኡ ንስ ነዚኣቶም ኣይበለን እንታይ ደኣ ዝገብርዎ ኣይፈልጡን እዮም እሞ ይቕረብ ኣሎ ይውጋእ እኳ እንደሎ ንስኻ እሞ ኣሸንኳይ ዶ ተተንኪፍካ ተወጊእኻ ከቢድ እዩ ስለዚ ሓወይ ኣይከብደንን እዩ ኣሜን በቃ ሓወይ ኣይከብደንን እዩ ወላ ድሓር ክትሰዓዓሙ ከለኹ እስኻ ንዓይ ኣይትኸብደንን ኢኻ በልዎ ኣሜን ሓውኻ ንሓውኻ በዛ ኣጋጣሚ ምስ ኣሕዋትና ተፈላለናዮ ተባእስናዮ ደው ኢልካ ከማን ሎም መዓልቲ እስኻ ንዓይ ኣይትኸብደንን ኢኻ በሉ ኣሜን እስኻ ኣይትኸብደንን ኢኻ ሓውኻ ይከብደካን እዩ ክርስቲያን ሓውኻ እዩ ቁፅሪ 7 ስየ ግርማ ሞገስ ናይቲ ከባቢ ወይ ድማ ከተማ እዩ ኣሜን ስኻትኩም እኮ ግርማ ሞገስ ዘለኩም ሰባት ቋንዩ ነዚ ድማ ጻድቕ ሞገሳም ዝበሃል ምሽ ሞገሳም ኢኻ ስኻ በቃ ሞገሳም ምክንያቱ ጻድቕ ንዕቤቱ ንኸባቢኡ ንኸተምኡ ግርማ ሞገስ ስለ ዝኾነ ኣሜን ንሱ ኣብ ዘለዎ ሕማምን መከራን ሽግርን የለን ሰብ ክመፅእ ከሎ ክትሪኦ ከለካ ፓስተር እንድሕር መፅእ ሕጅስ ዋእ ግርማ ደለዎ ሞገስ ደለዎ ኢኻ ትበሃል ምሽ ኣብቲ ስኻ ደለኻዮ ራእይዎሞ እዚ ራእይዎሞ እዛ ስመራና ምናልባት ትኬት ደይቆረፅኩም እንድሕር ኣለኹም ኣስመራ ክትከዱ ኣዘኻኺረኩም ኣለኹ ስመራ ክትከዱ ትኽእሉ ኢኹም ራእይዎሞ እቲ ግርማ ሞገስ እሞ ራእዮ እስኻ ከዓ
نحنتي كتما نحتاج للخيا نايزي أفتح تقمت أسخاد اللخا راح ديكون كاس عملو بانكوفر سخا مغوس يا آمين قرما مغوس دلك أخوانا آمين حتى أتغير كات راح شخون اندالك تخيت انت حد صادق كون كاجين أفلبها نفي حقيقة تخيت آمين أفلبها نفي حقيقة تخيت ورنيان حساون تغينو جين انتاي دخول بزي أمس مصوه بزي أخيت بزي أمس مصوه الوط يلخيت طوي لخيد ريوم طوي لي لخيد صادق جين كل جزء أفلو بنا في حمامات أنت هاي بلود ما شعور السخا ها حوي خا السخا نعاي بتعاي خا السخا استقبا أخي خا السخا أخاباي تبلت صبله مش كاباي ساعتكم تبلتوا بمنتهى أنت داعي لكمني بكل نجار وقواتن صبقاتن صادق أناتن سلزخونكم آمين السخاخ أبولون نعي يس نقول لي أنا انت إلى السوق لكم نعم أفتح ختماسي أبحان ختماسي تهزبي يرقف بتما يرقف بقلا يرقف تتصادق جن تتصادق إلسعد بهالجن إذا ختماسي أسي بقى نايموت يعني منياتو إياسو رجيم واصل إزخده الساتو فريو الساد خونه ولا مايا ولا كل ده نجاري جن حدا إلسا أنت كوينو نتختما نهوت كوينو حدا مقسم سبت رخيب آمين نسخاتكم عبد الله خمو سبع حممني كم بالنير باستر لما عالت زحممته آمين السخاب زل خايو شجر يلا السخاب زل خايو مكر يلا السخاب زل خايو تميت يلا أنت ده السخاب أجيب كا تدقس كون كحوهات أمي خلو سخات صادق يكون كا حوهات تشجيرو سمعها سوق بالتهان كا زي أنا صادق نجر تطار طريا لازم كل جزء السخا نايتا زل خايا كتما راح يكون كاس نايتا هاجر بملئتي آمين صباح نقول سمرة عند حركتكم سخاتكم زختري ولا لغة ما بزختها ما سمرة عند حركتكم سي نسخاتكم سي نايتا ختما نايتي أسين تايهم بركت نايتا ختماتي مغسامهم انتي تلكاني سريعة تسأل سلازلها سريعة بك سلازلها سريعة تنبع سلازلها صباح سخا بكاتدرال بخم بشتاتو خد كيت كل خاسي وتسقيت ناي منتي تلكاني نايت نسخات تسليو دلها آمين مغسامي خاصة قطر شمانته سيمس عبي أزينو وحين لمعن كابرو حق أمت زبهق فريق مقر صباقي عقيبو بشحات زفري نايسيه انت داري خايا حدا اتي قمونو رعيو اتي تشكيمو ودلو رعيو اتي بزحو رعيو امين نسخه خمزي خا تفري امين كمزي خفرس كبلني كمزي خا تفري مستمنج دحرتو علكون كا خمزي خا تفري امين اتي مستمنج زوع انت يزخون فريوزي مقوري خاصات خون نايفره تمرين دحريخمو ما قرات له مقور نغري كاب افكا زوص مقوري نزي خاصها كوا تمثل نزي فرزي مخنياتو انتي تلكاني مقوري خاصها اشعاتي خا تفرسخا እግዚአብሔር ንዓኻ ክጽዋዓካ ከሎ ወይ ድማ ዳዊት ከምስየ ክምስል ከሎሲ ንምንታይ እንተ ዳልካኒ ብዙሕ ስለ ትፈርዩ كم كانوا أكو عيت بحالكان كم سية بحالكان أنتي كتكون فريو زي أمور أيوة زي ما أخليت أمور أيوة كن من تاي فريا حيزا دلا ويتا دلا رأيوة رأيو السبع حيزوا دلو فري كن دزغت فريخة تتصوعها عمت ملو سخا نحادة سب كي سبكا ويسلا حادة سب كي تسألها عند حالف كاس كم يجري تفري كم يجري كاها تفري كتفريخة تتصوعها نتا زيت مكر مدري زلنا كتمكرها تصوعها نزيها سخا مقور تباهلكا نزيها وقوب تباهلكا نزيها سخا كتفري فريو تباهلكا يسكرستس كفر بعلو يخلي أنا قنديلو نسخاتكم دماتش أم فريهم يلو
ባዕሉ ሱር ኮይኑ ባዕሉ ጉንዱ ኮይኑ ባዕሉ ጨንፈር ኮይኑ ባዕሉ ها መፈረየ ነይሩ ንምንታይ እንድሕልካኒ ግን መማቕልቱ ክትከውን መካፍልቱ ክትከውን መዋርስቱ ክትከውን ምክንያቱ ሙስኡ ንኽትወርስ ስለ ዝደለየካ መካፍልቱ ክትከውን ሲ ኣነ ጉንዱ ኮይነልካ ኣለኹ ኣነ ሱር ኮይነልካ ኣለኹ ኣነ ባዕለይ ምንጭ ኮይነልካ ኣለኹ ንስኻ ትኽእላ ጥራሕ እንታይ እያ ስኻ ጥራሕ ጨንፈርኩን ስኻ ፍረ ኢልካ ንኽትፈሪ ጥራሕ ንዓኻ እንታይ ይብካ ዕድል ይብካ እንታይ መካፍልቱ ክትከውን كل بعلو خجبر خالي خفر خالي بعلو ختصبق خالي بعلو كل نجار كهون خالي نعوجين نعاجين تايلكا متان نسخة كتفرسي ها كم فرجيرك سلزي زفرزي خاصة تفري كندز تفرها إجزاء بير تصوعي كاي ده زي تفرخونك لو ما عالتي تحدث عليك تحدث علن آمين مشوم لو ما عالتي أنا تايبل እግዚአብሔር ድዛረበና ደለን ሁላትና ሓደ ነገር ደልዩ ክንፈርስ ስለዝደለየና ካለ አይኮነ ምሽ ኦሬዲ ኮ ጸዲቅካ ጻድቅ ተባሂልካ ተጸውዒኻ ኢኻ ግን እንታይ ደሊካሎ ወይ እንታይ ደሊንሎ መስልኩም ዝጎደለና ነገር አሎ ማለት እዩ ዝኾነ ሰባኺ መጽዩ ኣብዚ ክሰብከና ከሎ ሓደ ነገር እግዚአብሔር ከዘኻኽረና ስለዝደለየ እተኻላይ زبسلة تمري أفرج يقمتني أفرج تقمت كاي بلاشوني عبدجة تقمت كاي بلاشوني نعمتها تعمطو أبصالون كفا بالكادمت أسب قاشا مت يخل علو أو نعمتها تعمطو أي بلاشون زخونة تمري فتسو ما يبلاشون قال لو ما عدت جزي خير نصبعيتو كاي بلاشو أفرج أتخي أفرج كله خمانسي أنت يخون بعلكم يدري قالوا تسيق الكاس عندنا نتوم تعيات لخاخي مو متصندح اسغاكو دحان كون الليل كها قميتك ميله بعل ميله بعل رانش ما اقومطهم قنيل كتريخه مشمشم يمصلحها تمرغين فصم ايبلاشوني تحوي امين بلنسك امين بلني اسغا زيت بالاشو زرو خانيخه فصم زيت بالاشو خانيخه ابز تقمط كتقمط اورج تقمط أمدر بلا تقمت أبزق خا نجار تقمت أي تبالاشون يخا كل جزء مسوق أبكاها كل جزء مسمك أركاها طعم هذا يتغير كوانيها طعمين بقولون تا طعم ها كوي تغيرني خا طعمه هاني زي كير إذا فرزسي طعمه فتصب زي كير فتيمه هاني زي كير زي لوت زي مش زي بلاشو صادق لك عخمي آمين صادق لك عخمي شو እግዚአብሔር ይባረክ ሰዓታት ከይከደኒ እንተ ዳ እግዚአብሔር ፈቂዱ ኣብድ መጽኽ ጽለ ክሳብ 17 ስለ ዝኾነ ናይ ተምሪ ናይ ሲየ ግዜ ከይወስደልኩም ስም እግዚአብሔር ይባረክ ከይራእኽዎ ጸኒሐ ሰዓት ጎይታ ይባረክ አሜን ኣብዚ ከኣኽለናዩ ንስኻ ግን ምቁሪኻ አሜን ንስኻ ምቁሪኻ አሜን በሐቅ ንስኻ ምቁሪኻ ዘይተቀየር ጣዕምኻ ዘይተቀየር አሜን ገለገለ ሰባት አለው አታንታይታ ከመይታዚ ሆሞ ይኻትብል ምሽ ታይ ወደይ ዝሲ ድዛረው ኸማንሲ ጨው ዘይብሉ ኖ ክርስቲያን ኮሞ አይኮነን ንስኻ ምቁሪኻ ዋይ ዝኻሎም ኸ አፉ ኸፍተለይ መጽ ገለልካ ተሃድሞ ሰባለው ምሽ ስኻ ግን ኮሞ ይኮንካን ለማዓልት እንታይ ኮን ዛረበኒሉ ከምዚ አይሊ ድጽበካ አሜን ከምዚ አይሊ ዛ ክትረኦ ኸለኻ ኸማንሲ ስማይል ፌስ كل جزء برهز بله كل جزء تصبق كل جزء بق أزوقب كأخص آمين سمك زابير يبارك بار صادق فوتسو ما بزهلو هالو أي بلاشوني كل جزء خا سمايل فيس آمين اسكو خلاتنا خن تسينا نتمسح هذا اللو حقف بلومو السخان عيا تخبدن نخا بلوه فوتسو ما يتخبدن نخا أب جزء مكرا يخون أب جزء شجر يخون أب زهلو هالو السخان عيا تخبدن نخا يس عيا تخبدن نخا آمين حوا هاي كبدكاني سخان مكوري خبلوه بك مكوري خسخ طعم هزيك إير طعم هزيك إير فتصم طعم هزيك إير يخا نزيو صادق تبعيلك آمين
اسكن نصلي خلاتنا طعمنا خيقير امين كم تغزابير زمصحنا كم تغزابير حيزكا زلو مستمنچو تلاغيبكا مستمنچو هونكا كساب اتمصاتنا يسوس ساعتنا مچرشتا ساعت طعمها خيقيركا طعمها خيقيركا خيتلوطكا قمنا خيتزنابله كل غزي انت تصبقكا كل غزي اندافرخا بفرخا تفلط بفريهم كتلال يوم يوم تصحيفيو بفرخا تفلط انت يزفر دلخو افريد يخ ويس كما يزلخ هيوتكا تمرمرلو هيوتي زمرمرلو مستمنጭ زلا قبلو ساعات من البات انت دا حج تحلاليفكا خونكا لو معلتي مستمنጭ ختلاقب كاب حج ختوسن كاب حج ختوسن كاب حج ختوسن وسين كادما مستمنጭ خونكا ختفري ببزح ختفري اغزابير يرداخ اغزابير يرداني اغزابير حقزنا ጎይታ ንባርከካ ኣለና ኣብ ምንጭኻ ተተኺልና ኣብ ምንጭኻ ኣምላኬ ምሳኻ ተታሒዝና ነቲ ንስኻ ጸዋዕኻና ጻውዒት ነቲ ንስኻ ትደልየና ብብዙሕ ፍረ ፈሪና ብብዙሕ ነገራት ንብዙሓት ሰባት ንዝወደቁ ንምድሓን ንዝጠፍኡ ንምምላስ ንዘይድሓኑ ንምድሓን ክንከውን ጎይታ ክትረዳኣና ንጸልይ ኣለና ጎይታዬ ለማዓልቲ ንስኻ ብኩሉ ስለ ዝተዛረብካና ነዚ ቃል እዚ ድማ ኣምላኬ ብብዙሕ ፍረ ክንፈሪ ኣቦ ክትረዳኣና ንጸልይ ኣለና ጎይታ ስለ ኩሉ ነገር ተባረኽ ብጎይታ ብሽም ኢየሱስ ኣሜን ሓደ ነገር ተጠውልኩም ከለኹም እዚኣ ሞባይል እዚኣ ንሓደ ሰብ ክሽልሞ ደልየ ኣለኹ እታ ኣብ ቤት ደገ ተስፋ ዝተጻሕፈት ቃል ናይ ሎም መዓልቲ ዲቪዥን ትንበብ ደንበበ እንድሕር ኣሎ ሓንቲ ሰከንድ ኹበ እዚኣ ክነግረኒ የለኹምን ጎይታ ኢየሱስ ባርኩም ደንበበ የለን أنا قلت زي أخش اللوم إليه حيزة متى كلتا موبايل على أنا زي أخش اللوم حيزة متى أم بوبو